ኣርእስተ ዜና። ፋይዳ ንኢትዮጵያ ውድድር ጉያ ጎደና 5 ኪሎ ሜትሮ ልዕሊ 25,000 ነበርቲ ከተማ ኣዲስ ኣበባ ኣብ ዝተሳተፉሉ ተኻይዱ። ፍሉያት ዞባታት ቁጠባ ብዝሃ ኢንቨስትመንት ብምፍጣር ንሓረስቶት ቀጻልነት ዘለዎ ምትእስሳር ዕዳጋ ይፍጠር ምህላዉ ተገሊጹ። ካብ ወጻኢ፣ ፓኪስታን ቅድሚ ሰዓታት ዝተበጽሐ ስምምዕ ደው ምባል ተኹሲ ጥሒሳ እያ ክትብል ህንዲ ከሲሳ። ኣብ ዝተፈላለዩ ኩርናዓት ዓለም ኮይንኩም ፈነወና ኣብ ምክትታል ትርከቡ ክቡራት ተኸታተልቲ፣ ዕዙዝ ሰላምታና ኣዲስ ኣበባ ካብ ዝመደብሩ ስቱድዮ ኢቲቪ ይብጻሕኹም። ንሎሚ ዕለተ ሰንበት 3 ግንቦት 2017 ዓመተ ምህረት ቀትሪ ሰዓት 9 ናባኹም ዝሓረናዮ ማኣዲ ዜና ኢቲቪ ትግርኛ ሒዝናልኩም ቀሪብና ኣለና። ምስ ዜናታት ጌታቸው ኣሎ ምሳኹም ክጸንሕ እየ። ሰናይ ምክትታል ንክኾነልኩም ትምኒትና እዩ። ፈለማ ሓጸርቲ ዜናታት። ንዝጀመርናዮ ሪፎርም ዘድልየና ሓጋዚ ቴክኖሎጂ ክብሉ ቀዳማይ ሚኒስትር ኣብይ ኣሕመድ ገሊጾም። ኣብ ኢትዮጵያ በብዓውዱ ዘለዉ ጸገማት ንምፍታሕ ኣብ ውሽጢ ዝግበር ከይዲ ከምኡ እውን እናሕለፍናዮ ብዘለናዮ ሪፎርም ቴክኖሎጂ ኣገዳሲ ሓጋዚ እዩ ክብሉ ቀዳማይ ሚኒስትር ኣብይ ኣሕመድ ምስ ቴክቶክ ሰለሞን ኣብ ቀዳማይ ክፋል ኣብ ዝነበሮም ጻንሒት ተዛሪቦም። እቶም ቀዳማይ ሚኒስትር ኣብ ኢትዮጵያ ኣብ ውሽጢ ግልጋሎት ሲቪል ሰርቪስ ዝለዓሉ ቅርታታት ከም ዘለዉ ድሕሪ ምጥቃስ፣ እዞም ሕቶታት ብዝርርብ ጥራይ ዝፍትሑ ዘይኮኑስ ኣብዚ ሕዚ እዋን ናይ ቴክኖሎጂ ዝመና የድልዮም እዩ ኢሎም። ከም ኣብነት ብዛዕባ ግልጋሎት ሓደ ማእኸል መሶብ ዘልዓሉ እቶም ቀዳማይ ሚኒስትር፣ ብርክት ዝበሉ ትካላት ብቴክኖሎጂ ተኣሳሲሮም ብሓድነት ዝርከብሉ ስፍራ ብምዃኑ ቴክኖሎጂ ስራሕትታት ማዕረ ክንደይ እናቕለልና ከም ዝመፀ መርኣያ እዩ ኢሎም። እቲ መበል ካልኣይ ሓይልታት ጸጥታ እውን ብቴክኖሎጂ እናዘመኑ እዮም ዝበሉ እንትኸውን፣ ዝተፈላለዩ ሲስተማት ብምጥቃም ፖሊስ ኣብ ዘይብሉ እኳ ዝፍጸሙ ገበናት ምፍላይ እንዳተጀመረ ምዃኑ ጠቒሶም፣ ናብ ወጻኢ ዝለኣኹ ዝነበሩ ምርመራ ዲጂታል ፎረንሲክ ኣብ ውሽጢ ዓዲ ምውጋን ምኽኣሉ እውን እቶም ቀዳማይ ሚኒስትር ኣልዒሎም። ቴክኖሎጂ ኣብዚ ሕዚ እዋን ሉዓላውነት ሃገር ንምሕላው ኣገዳሲ ምዃኑ ዘልዓሉ ኮይኖም፣ ቴክኖሎጂ ኣብ ኩሎም ዓውድታት መሰረት ምዃኑ ቀዳማይ ሚኒስትር ኣብይ ኣሕመድ ኣረዲኦም። ሃገርና ኢትዮጵያ ኣብ ዝተፈላለዩ እዋናት ዝተሓፈሰላ ውዲት ዘፈሽል ጅግና፣ ዝተፍሓሰላ ውዲት ዘፈሽል ጅግና ሰራዊት ኣለዋ ክብሉ ላዕለዋይ ኢታማጆር ሹም ሰራዊት ምክልኻል ፊልድ ማርሻል ብርሃኑ ጁላ ተዛሪቦም። መበል 47 ዓመት ምስረታ እዚ ምዕራብ ተምሳሌት ጽንዓት ጋሻ ኢትዮጵያ ብዝብል መሪሕ ሓሳብ ኣብ ክልል ኦሮሚያ ከተማ ነቀምቴ ስታዲየም ወለጋ ተኸቢሩ። ኣብቲ ስነ ስርዓት ዝተረኸቡ ፊልድ ማርሻል ብርሃኑ ጁላ ኣብ ዘመሓላለፍዎ መልእኽቲ፣ መበል 47 ዓመት ምስረትኡ ዘኽብር እዚ ምዕራብ በዓል ዓወት ብምዃን ናይቲ ትካል ኩሩዕ እዚ እዩ ኢሎም። ዋና ኣዛዚ እዚ ምዕራብ ሌተናል ጀነራል መሰለ መሰረት ብወገኖም፣ ታሪኽ ከም ዝሕብሮ ናይቲ እዚ ዓወት ካብ ዝጣየሸሉ 1970 ዓመተ ምህረት ጀሚሩ ኣብ ውሽጢ ሃገር ይኹን ኣብ ወጻኢ ሃገር ዝተዋህቦም ወፍሪ ብግቡእን ብጽንዓትን እናተዋጸ ምዃኑ ኣረዲኦም። ርእሰ ምምሕዳር ክልል ኦሮሚያ ኣይተ ሽመልስ ኣብዲሳ፣ እዚ ምዕራብ ጅግና ክብ ዝበለ መስዋእቲ ብምኽፋል ስግኣት ጸላኢ ኩርዓት ወገን ንሃገር እውን ጋሻ ብምዃን ብዙሓት ዓወታት ፈጺሙ ኢሎም። መበል 47 ዓመት ምስረታ በዓል እንትነኽብር እቲ እዚ ኩሉ ግዘ ኩርዓትና ምዃኑ ክንሓስብ ኣለና ኢሎም። መበል 47 ዓመት በዓል ምስረታ እዚ ምዕራብ ኣብ ክልል ኦሮሚያ ከተማ ነቀምቴ ስታዲየም ወለጋ ተኸቢሩ። ኣከባብራ ኣብቲ ስነ ስርዓት ላዕለዋይ ኢታማጆር ሹም ምክልኻል ፊልድ ማርሻል ብርሃኑ ጁላ፣ ምክትል ላዕለዋይ ኢታማጆር ሹም ሰራዊት ምክልኻል ጀነራል ኣበባው ታደሰን ናይቲ እዚ ላዕለዎት ሰራዊት መኮንናትን ተረኺቦም። ብተወሳኺ ርእሰ ምምሕዳር ክልል ኦሮሚያ ሽመልስ ኣብዲሳ፣ ርእሰ ምምሕዳር ክልል ቤንሻንጉል ጉሙዝ ኣሻድሊ ሓሰን፣ ምክትል ርእሰ ምምሕዳር ክልል ኣምሓራን ሓላፊ ቢሮ ሕርሻን ድረስ ሳህሉ፣ ኣባላት ሰራዊትን ጻውዒት ዝተገብረሎም ኣጋይሽን ተረኺቦም። ናይቲ እዚ ምስረታ በዓል ዝኽበር ብቃልሲ ንቐጻሊ ወለዶ ዓቂቡ ምቕማጥ ኣድላይ ኮይኑ ብምርካቡ ከም ዝኾነ ኣዛዚ እዚ ምዕራብ ሌተናል ጀነራል መሰለ መሰረት ምግላጾም ዝዝከር። በዚ ናይቲ እዚ ነባር ሓይሊ ዝሓለፎ ተመክሮ ንኽዝክር ምግባር፣ ሓዱሽ ዝተዋሃደ ሓይሊ እቲ እዚ ካብ ሕሉፍ ታሪክ ልምዲ ንምውሳድ ጥንካረኡ ንክቕፅል ብዘኽእል መልክዑ እቲ ምስረታ በዓል ብዝተፈላለዩ ኩነታት እናተኸበረ ይርከብ። እቲ እዚ ተምሳሌት ጽንዓት ጋሻ ኢትዮጵያ ብዝብል መሪ ሓሳብ እቲ ምስረታ በዓል ተኸቢሩ። መምሐሺ ማክሮ ኢኮኖሚ ዓውዲ ውልቃ ኣብ ቀረብ ዘፈር መድሓኒት ዘለዎ ተሳትፎ ንክውስኽ ከም ዘኽኣል ኣገልግሎት ቀረብ መድሓኒት ኢትዮጵያ ገሊጹ። ዋና ዳይሬክተር ኣገልግሎት ቀረብ መድሓኒት ኢትዮጵያ ዶክተር ዓብድልቃድር ገልገሎ ንኣገልግሎት ዜና ኢትዮጵያ ከም ዝገለጽዎ፣ ቅድሚ ሕዚ ዓውዲ ውልቃ ኣብ ቀረብ መድሓኒት ዝነበሮ ተሳትፎ ትሑት እዩ ነይሩ። መመሓየሺ ማክሮ ኢኮኖሚ ሕፅረት ሸርፊ ወፃኢ ንምፍታሕ ዘኽእልን ተወዳዳሪን ኣፍረይቲ ዘዕብን እዩ ኢሎም። እቲ መመሓየሺ ማክሮ ኢኮኖሚ ስዒቡ ተሳትፎ ዓውዲ ውልቀ እናዓበየ ከም ዝመፀ እውን ሓቢሮም። ቁፅሪ ኣቕረብቲ ውሽጢ ሃገር እናወሰኸ ከም ዝመፀ ብምግላፅ፣ እዚ ድማ ኢትዮጵያ ብናይ ባዕላ ዓቕሚ መድሓኒት እተቕርበሉ ስርዓት ምፍጣር ከም ዘኽእል ተዛሪቦም። ውዕሊ ድሌት መድሓኒት ብዝግባእ ስርዓት ቀረብ ንምምራሕ ብዝተጀመረ ስራሕ ከይተቆራረፀ ንምቕራብ ዘኽእል ውዕሊ 3 ዓመት ከም ዝተኣተወ እውን ሓቢሮም። ኢትዮጵያ እናካየደቶ ትርከብ መርሃ ግብሪ ሓምለዋይ ኣሰር ናብ ካልኦት ሃገራት ብምስፍሕፋሕ ዲፕሎማሲ ሓምለዋይ ኣሰር ንምስፍሕፋሕ ንኽትፅዕር ተሓቲቱ። ንዓውዲ ዲፕሎማሲ ሓምለዋይ ኣሰር ተወሳኺ ዓቕሚ ካብ ዝፈጥር ዘፈራት ሓደ ከም ዝኾነ ኣብ ባይቶ ወከልቲ ህዝቢ ኣባል ቋሚ ኮሚቴ ጉዳያት ርክብ ወፃእን ሰላምን ኣምባሳደር ዲና ሙፍቲ ገሊፆም። ኢትዮጵያ ኣብ ሓምለዋይ ኣሰር ዘለዋ ልምዲ ሓምለዋይን ሓምለዋይ ኣሰርን ተሰማዕነታ ብዝበለፀ ከም ዘዕብዮ ብምሕባር፣ ኣብቲ ዓውዲ ዘለዋ መሪሕነት ብምጥቃም ንህንፀት ምስሊ ንኽተቕምጦ ምዒዶም። እዚ ዕዉት ልምዲ ንኻልኦት ሃገራት ብዘካፈለት ቁፅሪ ብዝበለፀ ምሕዝነት ንምጥንኻር ከም ዝሕግዛ እውን ኣብሪሆም። እቲ መርሃ ግብሪ ብብርኪ ኣህጉርን ዓለም ለኸን ዝነኣድ ከም ዝኾነ ብምሕባር፣ ኢትዮጵያ እውን ኣብቲ ጉዳይ ዘለዋ ልምዲ ካብ ምክፋል ሓሊፋ ሓምለዋይ ኣሰር ንኽስፋሕፋሕ እንዳሰርሐት ከም ዝኾነት ገሊፆም። ተመራማሪ ኢንስቲትዩት ጉዳያት ወፃኢ ዝኾኑ ዶክተር ሰሎሞን ተካልኝ ብወገኖም፣ ኢትዮጵያ ነቲ ዓውዲ ፍሉይ ትኹረት ስለ ዘለዋ ብናይ ባዕላ ወፃኢ ብሚልዮን ዝቑፀሩ ፈልስታት ንጎረባብቲ ሃገራት ከም ዝለገሰት ኣልዒሎም። መራሕቲን ሰብ መዚን ዝተፈላለያ ሃገራት ሓዊሱ ኣጋይሽ ናብ ኢትዮጵያ እንትመፁ ሓምለዋይ ኣሰሮም እናንበሩ በዚ ኣቢሎም እውን ናይ ኢትዮጵያ ልምዲ ከም ዝቐስሙ ፀሪሖም። ኣብ ምክትታል ማእዲ ዜና ኢቲቪ ትግርኛ ኹም ትርከቡ ክቡራት ተኸታተልቲ፣ መሪፅኩም ስለ ትከታተሉና ነመስግነኩም። ሕዚ እውን ምሳና ፅንሑ። ብዝርዝር ናብ ዝሓረናዮም ዜናታት ክንሰግር ኢና። ፋይዳ ንኢትዮጵያ ውድድር ጉያ ጎዳና 5 ኪሎ ሜትሮ ልዕሊ 25,000 ነበርቲ ከተማ ኣዲስ ኣበባ ኣብ ዝተሳተፉሉ ተሳሊጡ። እቲ ውድድር ጉያ ግንዛቤ ዲጂታል መለለይ መንነት ዘዕቢ ምዃኑ ተሓቢሩ ኣሎ። ንፀብፃብ ኣባዲ ወይናይ በሪሁ ብርሃነ። ፋይዳ ንኢትዮጵያ ጉያ ጎዳና ኣብ ከተማ ኣዲስ ኣበባ ተኻይዱ። ልዕሊ 25,000 ነበርቲ እታ ከተማ እውን ተሳቲፎም እዮም። ምክትል ከንቲባ ኣዲስ ኣበባ ጃንጥራር ኣባይ ዝኸፈትዎ እቲ ውድድር ግንዛበ ምዝገባ ፋይዳ ዲጂታል መለለይ መንነት ንምዕባይ ዕላማ ዝገበረ እዩ። ዋና ዳይሬክተር ኤጀንሲ ምዝገባ ሲቪልን ኣገልግሎት ነባርነትን ከተማ ኣዲስ ኣበባ ዮናስ ኣለማየሁ። ግንዛቤውን ስንፈጥር አንደኛ ግንዛበ እንትፍጠር ሓደ ዘይተመዝገበ ሕብረተሰብ ክምዝገብ፣ ረብሕኡ ክርዳእ፣ ዲጂታላዊ ጉዕዞ እዛ ሃገር ብዘይካ ከምዚ ዝበሉ ዕዮ ገዛታት ከም ዘይዕወት ኢሉ እውን ኣብዚ ኸይዲ ሕብረተሰብ ተጠቃምነቱ ንኸረጋግፅ ግንዛበ ንምዕታር ዝተሰናደ እዩ። ሓላፊ ርክብ ህዝቢ ፕሮግራም ብሄራዊ መለለይ መንነት ኣቤኔዘር ፈለቀ፣ ሕብረተሰብ ብዛዕባ ፋይዳ ዘለዎ ግንዛበ እናተመሓየሸ ምምፅኡ ብምጥቃስ፣ ብሓፈሻ ኣብ ዲጂታላዊ ዓውዲ ዘሎ ርድኢት ንምዕባይ ግን ተወሳኺ ስራሕ ዝሓትት ምዃኑ ኣረዲኦም እዮም። ከበፊቱ ጋር ሲነጻጸር በጣም ጥሩ የሆነ ምስቲ ናይ ቅድም ኢሉ ዝነበረ እንትነጻጸር ብጣዕሚ ዝሐሸ ግንዛበን ምልዕዓልን እዩ ዘሎ። ሰብ ስለ ዲጂታል መለለይ ዘለዎ ፍልጠት እናወሰኸ መጺኡ። ኮይኑ ግን ግንዛበ ዲጂታል ብዙሕ ዝተርፎ እዩ። ከምዚ ዝበለ ፍጻመ ወይ ድማ ኩነት ናይ ባዕሉ ኣስተዋጽኦ ዘበርክት እዩ። ኣብቲ ውድድር ዝተረኸበ ኣትሌት ቀነኒሳ በቀለ፣ እቲ ውድድር ጉያ ነበርቲ ኣብ ዙርያ ዲጂታል መለለይ ዘለዎም ግንዛበ ዘበርኽን ዘለዓዕልን ካብ ምዃኑ ብተወሳኺ፣ ንኣትሌታት እውን ተስፍኦም ዘዕቢ ሓደ መድረኽ እዩ ዝብል ርእይቶ እዩ ዘለዎ። ዛሬ የተደረገው ውድድር በተለይ ፋይዳ ለኢትዮጵያ በሚል ሎሚ ፋይዳ ንኢትዮጵያ ብዝብል ሓሳብ ዝተኻየደ ውድድር ንኣትሌታት ዓብዪ ረብሓ ኣለዎ። ብዙሓት ኣትሌታት ተስፋ ዝረኽብሉ እዩ ዝብል ሓሳብ እዩ ዘለኒ። ከም ሓደ ኣትሌት ነዚ ውድድር ንዘሰናድእዎ ምስጋና ከቕርብ ይደሊ። ብዙሕ ሰብ ዝተሳተፈሉ ጽቡቕ ውድድር እዩ። ኣብ ጉያ ፋይዳ ንኢትዮጵያ ነበርቲ፣ ላዕለዎት ኣካላት መንግስትን ኣትሌታትን ተረኺቦም እዮም። ኣብቲ ውድድር ተዓወትቲ ንዝኾኑ ኣትሌታት እውን ሽልማት ተበርኪቱሎም እዩ። ጀግናው አትሌት ቀነኒሳ ሞራል ኢትዮጵያ 5 ኪሎ ሜትር ጎዳና ላይ ሩጫ እንግዲህ የአዲስ አበባ ከተማ ፍሉያት ዞባታት ቁጠባ ብዝሃ ኢንቨስትመንት ብምፍጣር ንሓረስቶት ቀጻልነት ዘለዎ ምትእስሳር ዕዳጋ ብምፍጣር ጭቡጥ ውፅኢት የምፅኡ ከም ዘለዉ ኮርፖሬሽን ልምዓት ኢንዳስትሪ ገሊጹ። ንጸብጻብ ሳምሶን በላይ ሙሉ ብርሃን ግርማይ። ኣብ ዘፈር ቁጠባ ብዝተሳለጠ ሪፎርም ኣብ መምርሕን ኣሰራርሓ መሰረታዊ ለውጢ ከም ዝተገበረ ኮርፖሬሽን ልምዓት ኢንዳስትሪ ኣፍሊጡ። እቲ ሪፎርም ንኢንቨስትመንት ማሕለኻ ዝኾኑ ጉዳያት ብምፍታሕ ንዓለም ለኸ ኣፍረይቲ ምቹው መማረፂ ኢንቨስትመንት ንኽፍጠር ምግባሩ እውን ተገሊጹ እዩ። ምክትል ስራሕ ፈጻሚ ኮርፖሬሽን ልምዓት ኢንዳስትሪ ዘመን ጁነዲ ፍሉያት ዞባታት ቁጠባ ካብ ዘለዎም 177 ሼዳት እቶም 150 ዝኾኑ ብሰብ ሃፍቲ ውሽጢ ዓድን ወፃኢ ዓዲ ከም ዝተተሓዙ ሓቢሮም፣ ከም ጅማን ባህር ዳርን ሃዋሳን ዝኣመሰሉ ፍሉያት ዞባታት ቁጠባ ሓደሽቲ ኢንቨስትመንታት ይስሕቡ ከም ዘለዉ ሓቢሮም እዮም። በዚ እውን ኮርፖሬሽን ልምዓት ኢንዳስትሪ ኣብ ዝሓለፉ 9 ኣዋርሕ 80 ሓደሽቲ ኢንቨስትመንት ናብ ፍሉይ ዞባ ቁጠባ ምእታው ከም ዝተኻእለ ሓቢሮም እዮም። ቦሌ ለሚ በአዳማ ስፔሻል ኢኮኖሚ ዞኖቻችን አሁን ላይ ሙሉ ለሙሉ በዓለም አቀፍና በሀገር ውስጥ ባለሀብቶች የተያዙበት። ኣብ ቦሌ ለሚ ኣዳማ ዘለዉ ዋና ዋና ሼዳት ሙሉእ ብሙሉእ ብሰብ ሃፍቲ ወፃእን ውሽጢ ዓድን ተታሒዞም እዮም። ድሌት ሼዳትን ዝለምዐ መሬት እናወሰኸ መጺኡ። ኣብ ዝሓለፉ 9 ኣዋርሕ ልዕሊ 80 ዝኾኑ ኢንቨስትመንት ናብዞም ፍሉይ ተባሂሎም ዝተመደቡ ዞባታት ቁጠባ ኢትዮጵያ እዮም። ምስ ዝለምዐ መሬት ተታሒዙ እውን 46 ሄክታር ዝኸውን ዝለምዐ መሬት በዞም ሰብ ሃፍቲ ዘታሒዙ እዩ። ኣብዚ ሕዚ እዋን ብዘለና ጭቡጥ መረዳእታ እውን ካብ ዘለውና 177 ሼዳት እቶም 151 ዝኾኑ ብሰብ ሃፍቲ ውሽጢ ዓድን ወፃእን ተታሒዞም እዮም። ኣብቶም ዝተረፉ እውን ሕቶ ቀሪቡ እዩ። ፓርክታት ኢንዳስትሪ ናብ ፍሉይ ዞባ ቁጠባ ምዕባዮም ብርክት ዝበሉ መማረፅታት ኢንቨስትመንት ካብ ምፍጣር ብዝሓለፈ ሰፊሕ ዕድል ስራሕን ምትእስሳር ዕዳጋ ይፈጥሩ ብዛዕባ ምህላዎም ዝሓበሩ እቶም ምክትል ስራሕ ፈጻሚ፣ ኣብ ኩሎም ዞባታት ቁጠባ ልዕሊ 85,000 ዝኾኑ ሓረስቶት ተረባሕቲ ይኾኑ ብዛዕባ ምህላዎም ኣረዲኦም እዮም። ጅማ ላይ አቮካዶን ፕሮሰስ በማድረግ ለአውሮፓና ለአሜሪካ ገበያ። ኣብ ጅማ ኣቮካዶ ፕሮሰስ ብምግባር ንዕዳጋ ኣውሮፓን ኣሜሪካን እናለኣኽና ኢና ንርከብ። ተረባሕነት ሓረስቶት ብዝለዓለ ብርኪ ወሲኹ እዩ። ምኽንያቱ ምንም ከይደኸሙን ከይፀዓሩን ዝለዓለ ትርፊ ይወስዱ ዝነበሩ ደላሎ ንጎኒ ብምግዳፍ ኣፍራይን ተቐባልን ብቐጥታ ንክራኸቡ ምግባር ስለ ዝኸኣልና እዩ። ኣብ ፍሉይ ዞባ ቁጠባ ሃዋሳ ኣብ ስራሕ ሶላር ኢነርጂ ዝተዋፈረ ትካል ወፃኢ 100 ሚልዮን ዶላር ሃፍቲ ዘመዝገበ ኩባንያ ስራሕ ምጅማሩ ዝሓበሩ እቶም ምክትል ስራሕ መከየዲ፣ እዚ እውን ኣብ ውሽጢ 9 ኣዋርሕ ጥራይ ዝተመዝገበ ምዃኑ ኣረዲኦም እዮም። ባለፉት 9 ወራት ከ100 ሚሊየን የአሜሪካን ዶላር በላይ ያስመዘገበ። ኣብ ዝሓለፉ 9 ኣዋርሕ ልዕሊ 100 ሚልዮን ዶላር ኣሜሪካ ዘመዝገበን ኣብ ዓለም ዝለዓለ ኣፈጻጽማ ከም ዘለዎም ዝፍለጡ ከም ሶላር ኢነርጂ ኣፍረይቲ ትካላት ሓደ ዝኾነ ካብ ቬትናም መጺኡ ኣብ ሃዋሳ ስራሕ ጀሚሩ እዩ። እዚ ብፍላይ ንኢትዮጵያ ኣብ ምህርትን ክቕዳን ጋርመንት ኣብ ዝተወሰኑ ዘፈራት ጥራይ ጠመተ ንዝገበረ ኢንቨስትመንት ካልእ ዕድል ሒዙ መጺኡ እዩ። ተወዲኡ እውን እዩ። ካብዚ ብዝሓለፈ ኣብ ዝሓለፉ 9 ኣዋርሕ ኣብ ፍሉይ ዞባ ቁጠባ ባህር ዳር ኣብ ግብርና ዝተዋፈረ ትካል ወፃኢ 1.5 ሚልዮን ዶላር ወፃኢ ብምግባር ስራሕ ምጅማሩ ጸብጻብ ግልጋሎት ዜና ኢትዮጵያ ይሕብር። ኣብ መወዳእታ ዜና ወፃኢ። ፓኪስታን ቅድሚ ሰዓታት ዝተበጽሐ ስምምዕ ደው ምባል ተኹሲ ጥሒሳ እያ ክትብል ህንዲ ከሲሳ። ሚኒስትር ጉዳያት ወፃኢ ህንዲ ቪክራም ሚስሪ ኣብ መንጎ ክልቲአን ሃገራት ዝተበጽሐ ስምምዕ ደው ምባል ተኹሲ ኣብ ውሽጢ ሰዓታት ብፓኪስታን ተጣሒሱ እዩ ክብሉ ከሲሶም። ክልቲአን ሃገራት ንደው ምባል ተኹሲ ድሕሪ ምስምምዐን ድሕሪ ሰዓታት ኣብ ትሕቲ ቁጽጽር ህንዲ ኣብ ዝርከባ ክልተ ዓበይቲ ከተማታት ግዝኣት ካሽሚር ብርክት ዝበሉ ምፍንጃራት ተሰሚዖም እዮም። እቶም ሚኒስትር ጉዳያት ወፃኢ ንጋዜጠኛታት ኣብ ዝሃብዎ መግለጺ ጥሕሰት እቲ ስምምዕነት ወራር ዶብ እዩ ዝበሉ ኮይኖም ወተሃደራት ህንዲ ዓጸፋዊ ምላሽ እናሃቡ እዮም ኢሎም። ፓኪስታን ነቲ ስምምዕነት ንክተኸብር ከምኡ እውን ነቲ ኩነታት ብቁም ነገርን ሓላፍነትን ንምፍታሕ ግቡእ ስጉምቲ ንክትወስድ ክንሓትት ኢና ክብሉ እቶም ሚኒስትር ጉዳያት ወጻኢ ህንዲ ሓቢሮም። ህንድን ፓኪስታንን ናብ ጎንፂ ድሕሪ ምምርሐን ብክልቲኦም ወገናት ብርክት ዝበሉ ሰላማውያን ሰባት ህይወቶም ከም ዝሰኣኑ ጸብጻብ ኣሶሽየትድ ፕረስ ኣመላኺቱ። ብኣደራዳርነት ኣሜሪካ ነዊሕ ሰዓታት ድሕሪ ዝወደአ ዘተ መራሕቲ ክልቲአን ሃገራት ብህጹጽ ደው ምባል ተኹሲ ንምግባር ኣብ ስምምዕ ምብጽሖም ፕሬዚደንት ኣሜሪካ ዶናልድ ትራምፕ ትሩዝ ኣብ ዝተባህለ ማሕበራዊ ሚድያ ገጾም ቅድሚ ሰዓታት ገሊጾም ምንባሮም ዝዝከር እዩ። ክቡራት ተመልከትቲ፣ ዜናዊ መሰናዶታትና ቅድሚ ምዝዛምና ቀንዲ ቀንዲ ነጥብታትና ክነዘኻኽረኩም። ፋይዳ ንኢትዮጵያ ውድድር ጉያ ጎደና 5 ኪሎ ሜትሮ ልዕሊ 25,000 ነበርቲ ከተማ ኣዲስ ኣበባ ዝተሳተፍሉ ተሳሊጡ። ፍሉያት ዞባታት ቁጠባ ብዝሃ ኢንቨስትመንት ብምፍጣር ንሓረስቶት ቀጻልነት ዘለዎ ምትእስሳር ዕዳጋ ይፍጠር ምህላው ተገሊጹ። ፓኪስታን ቅድሚ ሰዓታት ተበጽሐ ስምምዕ ደው ምባል ተኹሲ ጥሒሳ እያ ክትብል ህንዲ ከሲሳ። ክቡራት ተኸታተልቲ፣ ናባኹም ዝሓርናዮ ማዕድ ዜና ኢቲቪ ትግርኛ እዚ ክትከታተልዎ ዝጸናሕኩም መስል ነይሩ። ስለምክትታልኩም ነመስግን። ጌታቸው ኣለው ምስ መላእ ሰብ ሞያ ስቱድዮ ሓቢረኩም ነይራ። በብዘለኹሞ ምስ ተረፉ ምድላዋትና ሰናይ ግዜ ንክኾነልኩም ትምኒትና እዩ።